ሓደ ቆልዓ ወዲ 18 ዓመት ዘይመልእ ገረብ ቆሪፁ ፈሓም ምስ መሓዙቱ ክገብር ዝፈተነ ወይ ከዓ ከፍሕም ዝፈተነ ተቐቲሉ። ብዙሓት ሰባት ከዓ ንዝተቐተለ ወዲ ግቡእ ኣይኮነን መቕተልቱ ኢሎም ኣሕዋቱን ካልኦት ቤተሰብን ንዓመፅ ወፂኦም። ዓመፅ ክብለኩም ከለኹ ተቃውሞኦም ኣስሚዖም። ነዚኦም ኩሎም ዓዲ ሙሉእ ኣሲሩ ዝርከብ መንግስቲ ኤርትራ ጉድ እዩ። ብዙሓት ሰባት እንታይ ይብሉ ኣለዉ ሎማዓንቲ ክትግረሙ ኢኹም፣ ኣብቲ ናይ ሎማዓንቲ ቪድዮ ትርእይዎ ማለት እዩ። ኢሎም ብጠመንጃ ቀቲሎም ዝሓዚሖሞ ኣብ ልዕሊ 80 ዝኾኑ ደቂ ዓዲ ብኣልማማ ከም ዝተኣስሩን ዓዲ ሙሉእ ተኣሲራ ሲ ደቂ ዓዲ ኣብ ኣለኹም ኢልና ንስእል። ጽባሕ ንግሆ ነቲ ዝነበረ ውልቀ ንውልቀ መላኺ ክንድግፎ ንኽእል ኢና ይብል ሜሮን። ኣይ ግደፎ ግደፎ ደሓን ኢሎሞ ብዙሓት ሰባት። ግን እንታይ ኢኻ ትብል ዘለኻ እንታ ሜሮን፣ እንታይ ኮይንካ ኢኻ? ብስሩኸ እንታይ ኢኻ ተውግዕ ዘለኻ ዝበልዎ ኣለዉ። ምኽንያቱ በለኩም፣ እቲ ምኽንያት እኳ ርቱዕ ኣይኮነን፣ ክትሰምዕዎ ኢኹም። መላኺ ዘይትናፍቐሉ ኣብነት የለን። ያኢ ኣሜሪካስ ናይ ኤርትራ ናቹራል ሪሶርስስ ወሲዳስ ንዓና ስሌቭ ከይትገብረናስ ድቃስ ስኢኑ ሜሮን ሓውና። ኣንታ ኢትዮጵያ ሰሚዓ ዶ ትኾን ብዛዕባ እዚ ናይ ኣሜሪካን ናይ ቬኔዙዌላን ደኣ? ከምኡ የማስለና። ኢትዮጵያን ካርታ የምትመለከቱት ኣብ ናይ ሎማዓንቲ ጉዳይ ምክልኻል ሓይሊ ኢትዮጵያ፣ ሓይሊ ምክልኻል ኢትዮጵያ ዘውፅኦ ካርታ ወይ ከዓ ንሽልማት ዘዳለዎ ካርታ ናይ ዓሰብ ወደብ ኣጠቓሊሉ ዝሓዘ ካርታ እዩ ነይሩ። ደሓር ከዓ መን ከም ዝነገሮም ኣጥፊኦሞ ይበሃል ኣሎ። ሓቂ ድዩ ሓሶት? ሓቂ ከም ምዃኑ የረጋግጹልና። አሰብና የተወሰነ የኤርትራ ሪጅን ወደ ኢትዮጵያ በመቀላቀል ደሃዩ ጠፊኡና ዘሎ ሓውና ብዛዕባ ፊልም እውን ተጻሒፉ ዘሎ እሱ ናተይ ፔጅ ከም ዘይኮነ ይፍለጥ እዩ። ልፍዓተይ ተስፋ ብርሃነ ገብረ ገርግስ ኣዲስ ኣበባ ከይዱ ድዩስ ኣይከደን? ብዙሓት ሰባት ንኣዲስ ኣበባ እዩ ሃዲሙ፣ ንጽምዶ እያ ጠንጢንዋ ራሕሪሕዋ ይብሉ ኣለዉ። መልሲ ክትሰምዑ ኢኹም ናይ ሎማዓንቲ ቪድዮ። ብርሃነ ሓውና ካብ ጽምዶ ሃዲሙ ኣዲስ ኣበባ ኣትዩ ኣሎ። ያፌት የማነ። ሓራይ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንኳዕ ብደሓን ናብዚ ናይ ሎማዓንቲ ቪድዮ መጻኹም እሞ ክብለኩም። ከመይ ቀኒኹም ክቡራትን ፍትዋትን? ርሑስ በዓል ልደት ክገብረልና። ዘመንና 2000፣ 2000 ማለት 2000 ማለት እዩ። 2018 ዓመተ ምህረት በዓል ልደት ክነኽብር ንረባረብ ንሸባሸብ ኣለና ማለት እዩ። ብባህልና በዓል ልደት ዝኽበር ሕጂ ሰሙን እዩ። መብዛሕትኹም ከዓ ኣብ ወፃኢ ዓዲ እትነብሩ ኣኽቢርኩም ኣለኹም ኢኹም። ግን ንኹሉ ኩላ ምሉ እንኳዕ ንበዓል ልደት ብሰላም ኣብፅሓና ኣብፅሓኩም እሞ ናብ ናይ ሎማዓንቲ ቪድዮ ሒዘኩም ክሰግር። ርኢኹሞም ኢኹም፣ ሎማዓንቲ ዝድህሰሱ ጉዳያት እዚኣቶም ዝሓወሱ እዮም። ነዚ ቻነል እዚ ሓደሽቲ ዲኹም? ሳብስክራይብ ብምግባር ኣባላት ክትኮኑ እየ ብክብሪ ዝዕድመኩም። ዌል ነባራት እንድሕር ደኣ ኮይንኩም ሃናጻይ ርእይቶ። ቦጋቡጎ፣ ቦጋቡጎ፣ በጋቡጎ። ጽሩይ ትግራዋይ ብህዝቡ ዝግደስ ኣብ ህዝቡ ዝወረደ መከራን ግፍዕን ካብ ምቅላዕ ድሕር ዘይብል ጅግና ኣጆኻ ቀጽሎ ዝብል ሽልማት ሓደ ብንግህኡ ወይ ከዓ ብማሲኡ ዝተሸለምኮ ሽልማት እዩ። ይዒስ ክብረት ይሃበለይ። ብጣዕሚ ይቐንየለይ እለ ዘለኹ ማለት እዩ። ኪዳነ ክፍላት ስለ ሰላም ሽደን ኣብ ዘለኻዮ ሰላም ይምነየልካ። ርእይቶይ ኣብ ልዕሊ ተጋሩ የሕዋትና እዩ። ኣብ ኣፍሪቃ ዘለኹም እኮ እንድዒ ኣብ ኤውሮጳ ዘለዉ ግን ኣይግድን። ምኽንያተይ ክነግረካ፣ ጩራ ባንዲ ከም እትፈልጦም ኣብ ልዕሊ ህዝቢ ትግራይ ዘለዎም መርገፂ ትፈልጥ ኢኻ። ኮይኑ ግና ጩራ ባንድ ቱር ኢሮፓ እናገበሩ ኣብታ ኣነ ዝረኣኽዋ ፍራንክፈርት ብዙሓት ተጋሩ ኣለዉ። ንሞራል ኣጆኹም ክብልዎም ክኣትዉ ተጸብየ ነይረ፣ ግን ዋላ ሓደ ዝመጸ ኣይነበረን። ተዓዛዚብና። ብዝኾነ ከምኡ ስለ ዘይተጸበኹ እየ ጽሒፈልካ። ይመቸኻ ኢልና ኣሎ ማለት እዩ። ብጣዕሚ ይቐንየለይ፣ ክብረት ይሃበለይ። እዚ ናይ ሎማዓንቲ ኮሜንት ወይ ከዓ ርእይቶ ኣብ ኩሉ ሰብ ዝመላለስ ሓሳብ እዩ። ጩራ ባንድ ማለት ትፈልጥዎም ኢኹም። ኣንታ ምቃል ጎነይ ካብ ጥንቲ፣ ካብ ጥንቲ ኢሉ፣ ካብ ጥንቲ ጥቅምቲ ኢሉ ዝደርፍ ክፍሎም ዝርከበሎም። ጥራሕ ክፍሎም ኣይኮነን ማለት እዩ። በዓል ብርሃነ ዝበሃሉ ዝርከብሎም፣ ብርሃነ ዘካርያስ መስለኒ እንተዘይተጋግየ ዝርከብሎም። ኣንታ በዓል በረኻ እንኳዕ ደሓን ኣተኻ ኢሎም ንህዝቢ ትግራይ ብስራት ዘስምዑ ደረፍቲ ዘለውዎ። ጩራ ባንድ ማለት ዓብዪ ባንድ እዩ። ኤኒወይስ፣ ዓብዪ ባንድ ክንብል ከለና ኮታ ኣብታ ናይ ጩራ ባንድ ስራሕ ዝሰርሑ ዘለዉ ሰባት ኣብቲ እዋን ቃልስና ዓለም ንገጻ ጠሚማ ንንኪየ ገጻ ከምዚ ኢላ እንተላ ምሳና ኣብ ጎኒ ህዝቦም ኮይኖም ዝጸንሑ ንህዝብና ዓብዪ ሞራል ዘለዎም ዓበይቲ ሰባት ዘለዎ እዩ። ግን ብጣዕሚ ሎሚ እኮ ሎሚ ኣብ ትግራይ ዘጋጠመ ክቡራትን ፍትዋትን ኣሕዋት ዝነግረኩም ሓቂ ሓቂ እዩ። እቲ ዓሌትነት፣ እቲ ኣውራጃውነት እናወረደ፣ እንዳወረደ፣ እንዳወረደ፣ እናወረደ ከይዱ ሓደ ሰብ ተሪፉ ንባዕሉ ኣነ በቦይ ኣውራጃይ በደይ ኣውራጃይ ክብል ጥራሕ እምበር ተሪፍዎ ብድሕሪኡ ወሪድና ወሪድና ተመቃቂልና ተመቃቂልና ከም ዝጠፋእና ይፍለጥ እዩ። ብዓብዪ ልቢ እንተንሓስብ፣ ስነ ልቡና ዘለዎ ኣተሓሳስባ እንተንሓስብ፣ ሓገዝትና እንተነኽብር፣ ዋ፣ ፅባሕ እውን ሓጋዚኻ እኮ ጓናፈቱኒ ኢልካ ሓወይ ተቕልል ዝበሃል ምስል ኣሎ። ዕንጨይቲ ሃምባ ሃምቦ ነየፅልል። ሃምባ ሃምቦ ትፈልጥዎ ኢኹም። It's like a bush። ቁጥቋጦ፣ ቁጥቋጥ እያ፣ በቃ ዋጋ የብላን። ቆጥቋጥ እያ፣ በቃ ካብ ቆጥቋጥ ከዓ ኣይትፅለልን ኢኻ። ዕንጨይቲ ሃምባ ሃምቦ ነየፅልል። ጓና ፈቱኒ ኢልካስ ሓወይ ተቕልል ዝበሃል ኣሎ። ጓና ይፈቱ እዩ፣ of course ይፈቱ፣ ግን ጓና ጓና እዩ። ኣሕዋትና ኣሕዋትና እዮም። ኣይንፋቶ ማለት ዘይኮንኩ ኣለዎ ቀደም ሰዓብ ንፈትዎም። እዞም ምሳና ክሳብ መወዳእታ ኣብ ጎንና ዝፀንሑ ህዝብታት ናትና ድምፂ ዝኾኑ ወገናትና ንምንታይ ኢና ከምዚ ዓይነት ናይ ምትብባዕ ስራሕ ዘይንሰርሕ? ኣብ ዝሓለፈ ሰሙን ርኢኹሞ፣ ኣነ ብዓቕመይ ነቲ ሕውነት ሓደ ቁም ነገር ይኸውን ኢለ ዝበልክዎ ኣብ ክልተ ዝተዋፅኣ ገንዘብ ንሕፃፅ ዋላ ዳርጋ ካብ ዝተባህለ ማለት እዩ፣ ንክልቲኦም ዳባት እውን ንዘለዉ ሕፃፅ እውን ንዘለዉ ክኾና መቓቒለዮም ኣለኹ። 70 70 መቒለዮም። ኣብ ዝሓለፈ ቪድዮ ከዓ ሰሪሕልኩም ኣለኹ። ሕጂ እውን ክደግም እየ፣ ኣብቲ ናይ ፅባሕ ዘሎ ምስ ተወደአ ሙሉእ ቪድዮ ገይረ ከምፅኦ እየ ማለት እዩ። ሶ እንታይ ማለት እዩ? ንእግረ መንገድኻ ሓገዝ ከም ሓገዙ ፍሉጥ እዩ። ሓገዝ ደኣ ካሊእ እውን እኮ ይሕግዝ ይኸውን፣ ግን እታ እዛ ሓገዝ እዚኣ ፍልይቲ እያ። ስጋያ እንተወደቐት ሓመድ ሒዛ ትለዓል ስለ ዝኾነ ምስላ ወለድና፣ what does that mean? እንታይ ማለት ድዩ ትርጉሙ? ሓው ሕውነቱ ኣይገድፍን እዩ። እቲ ሕውነት ከዓ ብተግባር ክረአ ክፍተን እዩ ዘለዎ። ኪዳነ ክፍላት ብጣዕሚ ዘተሓሳስቦ ዘሎ ጉዳይ እዚ እዩ ማለት እዩ። ዕሽሽ ምባልና እዩ። ሓቅኻ ኣለኻ ኪዳነ ሓወይ። ናብ ናይ ሎማዓንቲ ቪድዮ ሒዘኩም ክሰግር። እዚ ናይ ሎማዓንቲ ኢንትሮ ትርእይዎ ዘለኹም ኢንትሮ ብኤኣይ ብገለ ዝተሰርሐ ኣይኮነን። ኤኒዌይስ፣ ብዙሓት ሰባት ከምኡ ክግምቱ ይኽእሉ እዮም። 3D ኣርክ ተገይሩ ዝተፈላለዩ ዲዛይነራት ነዚ ጉዳይ እዚ ሓሲብናሉ፣ ኣስተንቲናዮ፣ ሓሲቦምሉ፣ ኣስተንቲኖምሉ፣ ተኸፊልዎ፣ ተለፊዕዎ ዝተሰርሐ ስራሕ እዩ። ተሲኢኹም ካብ ኮፍ መበሊኹም ክተንጨብጭቡ እዩ ዝግባእ። It's not the result of AI, this one ማለት እየ። እሳይ ክቡራትን ፍትዋትን፣ ናብ ናይ ሎማዓንቲ ቪድዮ እስኪ ንስገር። Justice for ያፌት። ያፌት መን እዩ? ያፌት ማለት ገና ዕሸል መንእሰይ እዩ። ጎዩ ኣይፀገበን። ህፃን ቆልዓ እዩ። 18 ዓመት ተመሪዑ ደርዓ መርዓ ዝበሃል ነገር በፂሑ ደርዓ መርዓ ዝበሃል ነገር ዘይረኣየ መንእሰይ፣ ፅቡቕ መንእሰይ፣ ዕሸል ለግለግ መንእሰይ። ሰራዊት ሻዕብያ ምቕታል ስራሕና ኢሉ ስለ ዝተተሓዞ ዕንጨቲ ቆሪፅካ ወዘተ ብዝብል እኳ ኣብቲ በረኻ ከይቐትሎ ማለት እዩ፣ ኣብ ማእኸል ዓዲ ይቐትሎ ይብሉ እዩ። ሓቂ ዶ ሓሶት ክነፃሪ ኢና ንሕና እውን። ስቕ ኢልና ንክነወንጅል ኢልና ንዛረቦ ጉዳይ እውን ኣይኮነን። ፋንዳሜንታል ትሩዝ። ግን መንእሰይስ ኣብ ክንዲ ዕንጨቲ ተለዊጡ። ዝኾነ ኣበሃህላ እዩ ተዘኪሩኒ። ኣብ ሓደ ዓዲ መጀመርያ ቅድሚ እቲ ኢንዳስትሪያል ሪቮሉሽን ምምዕባሉ ዝኾነ ከባቢ ኣባጊዕ ይነብራ ነይረን። መጀመርያ ህዝቢ ይነብሩ ነይሮም። እቶም ኣህዛብ ዳሕራይ ካብቲ ቦታ ተላዒሎም ኣባጊዕ ክፈርያሉ ተገይሩ። ንቐደም ግን መፍረዪ ጡጥ ኮይኑ። መፍረዪ ጡጥ ምዃኑ ነቶም ካብቲ ቦታ ዝተለዓሉ ህዝብታት ሆምለስ ኮይኖም፣ ተጸጊሞም፣ ገንዘብ ስኢኖም፣ ተሸጊሮም። ደሓር ናብቲ ፋብሪካ ናይ ጡጥ ክዳን ዝስርሓሉ ዝነበረ ኮተን ኢንዳስትሪ ብርካሽ ጉልበት፣ ብሕሱር ጉልበት ክሰርሑ ተገይሮም። ኣብኡ እናሰርሑ እናሃለዉ ካብ ኮተን ናብ ውል ተቐይሩ ማለት እዩ። እዚ ማለት ጸጉሪ በጊዕ ክዳን መስርሒ ምዃን ጀሚሩ። እቲ ጡጥ እውን ጠፊኡ፣ እቶም ሰባት እውን እናጠፍኡ እዮም ጸኒሖም ነጊረኩም እየ። መፍረዪ ኣባጊዕ ከዓ ገይሮሞ መንግስታት። ደሓር ሓደ ሰብ ጸሓፊ ነይሩሲ፣ እቶም ኣባጊዕ ነቶም ሰባት በሊዖሞም ኢሉ ጽሒፉ። The sheep ate the men። ስለዚ ኣነ ዝተረድአኒ ሕጂ እውን እቲ ገረብሲ ነቲ ቆልዓ በሊዕዎ ኢልካ ዜና ክስራሕ ዝግባእ ጉዳይ እዩ ማለት እዩ። ተሰሚዕኹሞ ክትድንጽዉ ኢኹም። Let's go ንስማዓዮ። ገብረ ማርያም ዝበሃል ወዲ 16 ዓመት፣ ገረብ ቆሪፅካ ዶ መንደፍ ዶ ኢሎም ብጠመንጃ ቀቲሎም ዛሕዚሖሞ ኣብ ጥቓ ቤተክርስትያን ማለት እዩ። ቁሩብ ኣብቲ ዓዲ ገለ ሬዚስተንስ ብገለ ሰባት ስለ ዘጋጠሞም ከዓ መፂኦም ነቲ ዓዲ ብምልእ ሓፊሶም ከም ደኣሰሩዋ ሰሚዕና ኣለና። እቲ ፍጻመ ብ15 ሕዳር ከም ዘጋጠመ ወዲ 16 ዓመት መንእሰይ ያፌት ብወተሃደራት ብጥይት ድሕሪ ምቕታሉ በቲ ፍጻመ ቁጥዐኦምን ተቃውሞኦምን ዘስምዑ ሓውን ቀረባ ስድራ ቤት መዋቲ ዝርከብዎም ልዕሊ 80 ዝኾኑ ደቂ ዓዲ ብኣልማማ ከም ዝተኣስሩን ሓሽፈራይ ኣብ ዝተባህለ ወተሃደራዊ መዓስከር ተዳጒኖም ከም ዘለዉ ካብ ቤተሰብ ዝተረኽበ ሓበሬታ ከም ዘሎ እዛ ማዕከን ገሊጻ ኣላ። ጠንቂ ናይቲ ዘጋጠመ ቅትለትን ፍጻመን ድማ ምስ ምቑራጽ ገረብን ፈሓምን ዝተኣሳሰር ምዃኑ እዛ ማዕከን ረኺበዮ ዝበለቶ ሓበሬታ ጠቒሳ ዝገለጸት ኮይና፣ ያፌት ፈሓም ኣፍሒሙ ናብ ሕምብርቲ ዝተባህለ ዓዲ ክሸይጥ ምስ ብጾቱ ኣብ ዝኸደሉ ዝነበረ እዋን ተታሒዙ፣ ድሕሪኡ ናብ ዓዲ ምስ ኣተወዮም እቶም ወተሃደራት ኣብ ማእከል ዓዲ ቀቲሎሞ ክብል ኣብ ፈረንሳ ዝቕመጥ ኣዛርያ ዝተባህለ ወዲ እቲ ዓዲ ነዛ ማዕከን ሓበሬታ ከም ዝሃበ እዛ ማዕከን ገሊጻ ኣላ። ኣበይ ኣለኹም እቶም ደቂ ዓዲ፣ ደቂ ቀረና ቆዶ ትበሃል? ኣበይ ኣለኹም? ድምፂ ኩኑ፣ ንዑታ፣ ንዑ፣ ንዑ ድምፂ ኩኑ። ባይዘወይ ያፌት ተቐቲሉ፣ ስድራ እቲ ዓዲ ሙሉእ ከዓ ተኣሲሩ ኣሎ። ኣብቲ ከባቢ እውን ካልእ እውን ከምኡ ኣጋጢሙ። ኣበይ ኣለኹም እቶም ደገፍቲ ትብሉ? እንታይ ኢኹም ክትርብሑ ትኽእሉ ካብ ሻዕብያ? እቶም ደቂ ዓዲ ኣብዝሓ ዳርጋ ኩላቶም ደገፍቲ ምልኪ ምዃኖም እዮም ዝዛረቡ። ኣበይ ኣለኹም? ንዑባ፣ ንዑ ድምፂ ዝኾንኩም ኩኑታ። የለውን። ከብዶም ዘመዶም ዝበሃል እኮ እዚ እዩ። ማለት ከብዱ ዘመዱ ማለት እኮ ቀሊል እዩ ቋንቋኡ። ከብዱ ዘመዱ፣ በቃ ከብዱስ ከም ሰብ፣ ከም ኣምላኹ፣ ከም ሓዉ እናረኣየ ዝነብር ትውልዲ ተፈጢሩ። ካብቲ ዝተፈጠረ እዚ ከዓ ከምዚ ዝዓይነቱ መቕተልቲ ኖ፣ እዚ ክውገዝ ዝግብኦ ጉዳይ እዩ። ጽባሕ ናብ ሓወ እዩ፣ ድሕሪ ጽባሕ ናብ ሓፍተ እዩ ዝመጽእ። እዚ ጸገም እዚ ካብ ሕጂ ተዘይኣሊናዮ ሽግር እዩ ዝፈጥር ዝብል ትውልዲ የለን። እንታይ ደኣ ሰልጠነ እንተተዛሪብዎ ትኽክል ኣይኮነን። እቲ ጸገም ዋላ ጸገም ይኹን መን እዩ ክዛረቦ ዘለዎ? ዝኾነ ሰብ። ነቲ ጸገምስ መልክዕ ኣለዎ ማለት እዩ። ነቲ በደልስ መልክዕ ኣለዎ። ዌል፣ ሓደ ሰብ እንድሕር ሞይቱ፣ መንእሰይ 18 ዓመቱ እንተይበጽሐ እሞ ኸዓ ኣብ ክንዲ ገረብ ተቐቲሉ እንተሞይቱ መልክዕ ኣለዎ። ኣዘራርባስ መልክዕ ኣለዎ ማለት እዩ። ክትዋዘ እዩ ዘለካ። እዚ መሕዘኒ፣ the tragic, most tragic። ኣነ I don't know፣ ሳይድ ምሓዝ ገለገለ ኣይኮነን እዚ ጉዳይ እዚ። እዚ ፍትሒ ምድላይ እዩ። ናይ ሓደ መንእሰይ ሞት ናይ ኩሉ መንእሰይ ሞት እዩ። ብሓደ ዜጋ ይጅምር። ካልኣይ ኩናት ዓለም ክጅመር ከሎ ትዝክርዎ እንተኮይንኩም፣ ሳራጀቮ ዝበሃል ከባቢ ሓደ ልኡል ተቐቲሉ እዩ ተጀሚሩ። እቲ ልኡል ከዓ ኣብ ኦስትሪያ ሃንጋሪ ዑደት እንዳገበረ እንዳሃለወ ከም ዝተቐተለ እዩ ዝዝረብ። ብድሕሪኡ እዛ ሓንቲ ዓዲ ንምንታይ ቀቲልክዮ ትብል ገለ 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 እንዳበለ እዩ ጀሚሩ። ኣብ ዓድና ግን ሰብ እንተሞይቱ ብገረብ እውን ክልወጥ ይኽእል። ብገረብ። ብስሩ ክትዛረብ ንባዕሉ የሕፍር ዘይኮነስ፣ የሰክፍ ዘይኮነስ፣ ነውሩ እውን እዩ። ንምዝራቡ ክንዛረቦ ዘይብልና እዩ። እሞ እዚ ናይ ደላይ ፍትሒ ኣይኮነ፣ እዚ ናይ ደጋፊ ኣይኮነ፣ ከምዚ ዓይነት ዝበሃል ነገር I don't know። ቁስሊ ክስምዕካ ክኽእል ኣሎ። This is the pain። ኣብ ውሽጥኻ ዝኣትወካ 18 ዓመቱ እዩ። ገና ህፃን ቆልዓ እዩ፣ ኣይመልእን ማለት እዩ። ገና እዚ መንእሰይ ትሪእዎ ዘለኹም ሲ፣ ነዲኡን ነቡኡን ክንደይ ዓይነት ስራሕ ክሰርሕ ዝኽእል፣ ክጥውር ዝኽእል ሰብ እዩ። እሞ ገበን እኮ ተሰሪሑ ሓደ ሰብ በቲ ገበኑ መሰረት ዋላ ብዕድሚኡ ማእኸል ዝገበረ ይቕፃዕ ማለት እዩ። እሞ ከዓ ክንዲ ትስተር ይግተር ዝበሃል ነቶም ዝተቃወሙ ህዝብታት ብኣልማማ ከዓ ዳጒንዎ። ካብ ስርዓት እዚ ሕጂስ ፃባ ክመፅእ ኢልኩም ትፅበዩ ተጋሩን ኤርትራውያን ኣሕዋት፣ ኣነ ስቕ ኢለ ይሓስብ እየ፣ ይስሕቕ እየ እምበር ምንም ሓደ ለውጢ ዝመፅእ ነገር የለን። ካብ ከምዚ ዝበለ ስርዓት ምንም ዓይነት ለውጢ ክትፅበ ንባዕልኻ እዩ ዝሕሸካ ማለት እዩ። ኣነ ኣይምልከተንን ዳይሬክት ኦፍ ኮርስ ስርዓትኩም ድሕር ሒዝናዮ ክንቅፅል ኢና ዝብል ኮይኑ፣ well, let it be። ኣነ ደኣ እንታይ ይምልከተኒ? ዳይሬክት ኢንቮልቨር ኣይኮንኩን። ሓደ ቆልዓ ሞይቱ ግን ይምልከተኒ እዩ፣ because he is like, he is a young boy like me። ማለት ከምዚ ከማይሲ ክነብር ባህግታት ዘለዎ ገለ እዩ። ባህጊ ተዘይህልዎ ፈሓም ኣፍሒሙ ክበልዕ ይደሊ። ብጣዕሚ ዝሕዝን። ኣነ ንዑ ግደፉ። ንህዝብኹም ሲ ድምፂ ኩንዎ እየ ዝብለኩም ዘለኹ። እንታይ ክንደይ ትሓስቡ? እንታይ ኢኹም ክትርብሑ ካብ ሻዕብያ? ሻዕብያስ እንታይ ኣለዋ? እንታይ ዘለዋ? ሻዕብያስ እንታይ ዘለዎ? ዝህልዎ ነገር ተዝህሉ እኮ ምደገፍና ኢና። እንታይ ኣለዎ ሻዕብያ? እንታይ ኣለዎ ሻዕብያ? ንዑ ሰብ ኩኑ። ሕፍረት የለን። እንድዒ፣ ትሓፍረሎም ኢኻ። ኣነ ኣብ ክንዶም እየ ዝሓፍር። ዓዲ ሙሉእ ተኣሲራ ሲ ደቂ ዓዲ ኣበለኹም ኢልና ክንስእል? ኣብዚ ኣለና ዘይትብሉ፣ ዘይትመፁ፣ ዋላ ሓደ ኩን ንዓ ምፃእ። ንዑ ተዛረቡ። እንታይ ኣጋጢሙ እቲ ዓዲ? ስድራ ተኣሲሮም ከ ኪኖ ምሳር እንታይ ክመጻኩም እዮም ትኾኑ? እንታይ ከይመጻኩም ማለት? ካልእ ድዩ? ካብ ምሳር ሓሊፉስ እንታይ ክመጻኩም? ሞት፣ ሞት እኳ ናብ ስድራኹምሲ መጺኣቶም ኣላስ። ንዑ፣ ንዑ ተዛረቡ። ህዝቢ ሱዳን ሓቂ ንምዝራብ ኣብ ትሕቲ ኣልበሽር ምሓሸ። ኣልበሽር ምሓሸ እናበላ ኣሎ ህዝቢ ሱዳን ሎሚ። ሓቂ ዘይንዛረብ። ሱዳን ኣብ ትሕቲ ኣልበሽር ዝነበረት ሱዳን ካልእ ትረፍ ንዝሓለፈ ካብ ዓሰርተ ገለ ዓመታት ሲ ፉል መሰላሕካ ትበልዕ ከማን ኣሳፊሕካ ሽግር የብሉን። ሱዳናዊ ፉል መሰላሕ በልዕ ነይሩ ያዞል። ያዞል እንዳበለ ዒዱ የብዕል፣ ኣብ ጾሙ ይጸውም፣ ሰላም ነይሩ፣ ደብዳብ ኣይነበሮ፣ ቅትለት ኣይነበሮ። ማሻላ ወተበረከላ እንዳበለ ይኸይድ ይመሃር ነይሩ። ህዝቢ ሱዳን ሓቂ ንምዝራብ ኣብ ትሕቲ ኣልበሽር ዝሓሸት ሱዳን ነይራ። ሱዳን ኣበይ ኣላ ሕጂ? እዛ ኣብ ትሕቲ ኣልበሽር ዝሓሸት ዝነበረት ሱዳን ሎሚ ብድሕሪ ኣልበሽር ከመይ ኮይና ኣላ? ሕጂ እሞ ንሱዳናውያን ካብቲ ዝነበረ ኣልበሽር ሲ፣ ካብዚ ዘሎ ዕግርግር ዝነበረ ኣልበሽር ይሕሾ። ስለዚ ፖለቲካዊ ለውጢ ወይ ከዓ ሓደ ናሽናል ትራንዚሽን ኩሉ ግዜ እቲ ምስግጋር ብለባማትን ብክኢላታትን ብናይ ብሓቂ ፖለቲካ ዝርድኦም ብደቂ ሹቕ እንተዘይ ተታሒዙ ጽባሕ ንግሆ ነቲ ዝነበረ ውልቀ መላኺ ዘይትናፍቐሉ ኣብነት የለን። ሊብያ እኮ ይናፈቕ ኣሎ ሙዓመር ገዳፊ ተናፊቑ ሕጂ። ህዝቢ ሓራይ እንታይ ይብለና? ሊብያ እኳስ ይናፈቕ ኣሎ፣ ማዕመር ጋዳፊስ ይናፈቕ ኣሎ፣ ኣልበሽርስ ይናፈቕ ኣሎ፣ ከምኡስ ክናፈቕ ኢና ይብል። እሞ ኸዓ ባዕሉ ዝወድኦ ጉዳይ እዩ። ምኽንያቱ ንሳቶም ኣላህ ተባረክ እናበሉ ይበልዑ ነይሮም፣ ደስ ኢልዎም እዮም ዝነብሩ ነይሮም ኢልካ። እሞ ደስ ኢልዎ ዶ ይነብር ኣሎ ሕጂ ናትና ዘሎ ህዝቢ? ናትናን ናይ ኤርትራን ዘሎ ህዝቢስ ሕጂስ ደስ ኢልዎ ድዩ ዝነብር ዘሎ? ንኣብነት ንዓቶም ክናፍቖም ማለት እኮ እዩ። ደስ ኢልዎ ይነብር ተልዩ እወ በል። ንስኻ ንኣብነት ደስ ኢሉካ ኢኻ ሕጂ ትነብር ዘለኻ፣ ሶ ንሳቶም ተሓሊፎም ክትናፍቕ ኢኻ ንኣብነት። ማለት እዚ እቲ ሪያሊቲ። ምኽንያቱ ይናፈቑ እዮም ኢልካ ትዛረቦም ዘለኻ፣ ዌል፣ እዛ ሚንስ ዝናፈቑሉ ምኽንያት እቲ ናብራ ጽቡቕ ገይሮሞ ስለ እንተ ነይሮም፣ ጽቡቕ ገይሮሞ እንድሕር ደኣ ነይሮም፣ ዝሓሸ ገይሮሞ እንተ ነይሮም፣ ካብቲ ሕጂ ዘሎ ማለት እዩ። ካብቲ ሕጂ ዘሎ ዝገደደ ይመጸናን እዩ ዝብል ሰብ እንድሕር ኮይኑ፣ ዝበስበሰ ዝናብ ኣይፈርሕን ዝበሃል ኣሎ። ስለዚ ንስኻ ትብሎ ዘለኻ ነገር እንታይ ይመስለኒ መሲልካ ሜሮን? ኩሉ ዝፈልጥ እሞ ዝቃወም ዝመስል ግን ምልክን ግዝኣትን ኣጥቢቑ ዝፈቱ። ሓደ ሓደ ግዜ ከምኡ ዝበሃል ሜንታሊቲ ኣሎ። ገለ ገለ ኣንስቲ ኣለዋስ ሰብኣየን ትውዕን እንተሎ እዩ ደስ ይብለኒ ዝብላ ኢሎምዎን። በቃ ከምኡ ማለት በቃ እዚስ ከም ራእይ፣ ከም በቃ ዝኾነ ነገርስ ሰብኣየን እንተዘይውዕወንስ ደስ ዘይብለን ማለት እዩ። ንዐን ደስ ዝብለንስ በቃ። ሕጂ ንስኻ ከዓስ ዝኾነ መፂኡ እንተዘይቀጥቂጥኒ ደስ ኣይብለንን ዝዓይነቱ ዘረባ እዩ እምበር። መናእሰይ ትሪኦም ኣለኻ። እቶም መናእሰይ ዝበሃሉ መንእሰይ ማለት ዕድመ እዩ ኣነ ዝርኢ። ቁፅሪ ገለገለ ክንደይ ምንባሩ፣ ኣነ ናይ ሰንሰስ ቢሮ ወይ ከዓ ናይ ስታቲስቲክስ ቢሮ ሰራሕተኛ ኣይኮንኩን። ካብቲ ዝሪኦ ዘለኹ ኣብ ዓለም ካብቲ ዘይፍትሓውነት ሓደ ግን ዝርከብ ኣብቲ ዲክታተርሽፕ ውሽጢ ዘሎ ጉዳይ፣ ዘሎ ስርዓት እዩ። ስለዚ ንስኻ ከዓ ነዚስ ክናፍቆ ንኽእል ኢና ኢልካስ ነቲ ቀዲሙ ክመፅእ ዝኽእል ለውጥስ ኣፈራሪሕካ ተግድፎ ኣለኻ ማለት እኮ እዩ። ኣሜዚንግ እዩ። እስኪ ኣብዚ ኣለ ሓወይ እንታይ ይብሉ? ሊብያ ጋዳፊ ምስ ተዓልወ ተጣዒሱ ይብለና ኣሎ። ሕጂ ኸዓ ንሕና ሲ ኢሳያስ ምስ ከደስ ክንጠዓስ ኢና ዝዓይነቱ እዩ። ሕጂ እንካ ኮይኑ ተራእይኒ። ኢሳያስ ከይዱ ዝተዓልዩስ ክጠዓስ ኣነ ብጣዕሳ ሕርር ክብል ተራእይኒ። እንታይ እዮም ከይፈተወና ተስሕቁና ያ ጀማዓ? ያኢ ኣሜሪካስ ናይ ኤርትራ ናቹራል ሪሶርስስ ወሲዳስ ንዓና ባርያ ከይትገብረና፣ ስሌቭ ከይትገብረናስ ድቃስ ስኢኑ ሜሮን ሓውና። ጸላኢኻ፣ ጸላኢኻ፣ ቅድሜኻ፣ ቅድሜኻ ዝሓወይ መዓረይ። እዚ ስልጣን፣ ስልጣን ኢልካ ንመራሒ ገለ ቅድሚ ህዝቢ ዝመጽእ ስልጣን፣ ንዓይ ስልጣን ኣሕሚሙኒ ይፈልጥ፣ ሓሲበሉ እውን ኣይፈልጥን። ለባም ሰብ ሕጂ ናብ ስልጣን ኣይኮነን፣ ናብ ዝና፣ ናብ ኣቴንሽን ኣይኮነን ዝጎይ። ሓደ ለባም ሰብ ሕጂ ናብ ናይ ህዝቢ ሽግራት እዩ ዝጎይ። ስልጣን ዝጎየሉ መድረኽ ኣሎ፣ ኣይ ኖው። ናብ ሚኒስተርነት ዝጎየሉ ቮላት ኣሎ፣ የስ ኣሎ። ሓጢኣት እውን ኣይኮነን። ኣነ እውን ምናልባት ራን እገብር ኸውን ሽዑ ንቡር ምስ ተፈጥረ። ሕጂ ንዛረበሉ ዘለና ግን ካልእ እዩ። ስርሒት 10 ደቂቕ። 10 minute። 10 ደቂቕ ንምንታይ እዩ ማዕበል? 10 minute። እኮ 10 ደቂቕስ ንምንታይ እዩ? ቬኔዙዋላ ድሕሪ መደብ ክንጠቕሶ ኢና ብድሕሪ 2 ሰዓት። ፕሬዚደንቶም ከም ተወሰደስ ዘይፈለጡ። ከምኡ የማስለና። ኣንታ ኢትዮጵያ ሰሚዓ ዶ ትኾን ብዛዕባ እዚ ናይ ኣሜሪካን ናይ ቬኔዙዌላን ደኣ? እንታይ ፈሊጠልካና ኣነ እንድዒ። ሰሚዓ ትኸውን ትኽእል ወይ እውን ዘይሰምዐት ክትከውን ትኽእል እያ። እንታይ ኣለ ሓድሽ? እሞ ኸ ደኣ እንታይ ከም ቀደማ ስኢላ ድራፍት ትሰትላ? ኣንታ እንታይ ዓይነት ስዲ ሃገር እያ እዚኣ? ሃገራት ይተሓዛ ዶ ይኮናን ዘለዋ ነንሕድሕደን? እሞ መዓዝ እያ ደኣ ትሕዘና መትሓዚኣ ሰበር? ኤርትራ ማለት ኤርትራ ለተለቅ ያለ ኦፕሬሽንም እኮ አትመችም፣ ትንሽ ናት። እዛ የተፈጠረ ጭራቅ የኤርትራን ህዝብ እያጠፋ ያለ ግን የቀጠናው እንትን ነው። ለቀጠናው የስጋት ምንጭ ነው። እስካለ በቃ ምንም እሱን በልኩ ካልተያዘና የመጨረሻ ልኩም እንዲህ ካልተደረገ ሁልጊዜ ጣጣ አለ። ስኢሉ በቃ ልክዕ ተዘይኣትዩስ ዝበለኩም፣ ልክዕ ተዘይኣትዩስ ኩሉ ግዜ ጣጣ ኣሎ። ናይ መወዳእታ ሰይጣን እዩ ኢሉ እዩ ዝገልጾ። ሓቢሮም ዝገንገኑ ዝገይነኑ ሽዑ ዲያብሎስ በይኑ እኮ ኣይወደቐን ባይዞ። ተታሒዞም እዮም ወዲቖም። ሓቂ እቶም ዝሰሓቱ ዝበሃሉ ኣብቲ መፅሓፍ ቅዱስ ዘሎ ኣጋንንቲ እሱ ሓቢሮም ድሕሪ ወዲቖም ነይሮም እዮም ማለት እዩ። ኣካል ናቱ እዮም እኮ እዚኣቶም። ንዓድና ሕምስ ዘብልዋ ዘለዉ ዝኾነ ጀነሬሽን እኒሄ በቃ ሃዊኾም ንሓዲ መወዳእትኦም። ሽዑ እዋን ተቓሊሶም ለውጢ ኣምፂኦም ታሪክ ሰሪሖም ፈጢሮም ኢሉ እዚ መንእሰይ እዚ እንተነኣዶም ካብ ስልጣንስ ከይትወርዱ ንስኻትኩም በጀካ ንስኹም ሰብ የለን ኢልና ኢሎም ብዘለዎ ክቕፅሉ ዝደለዩ ማለት እዩ። ከቢድ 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 ኢሎም። ናቕፋ ፕሬስ ተሃዊኸ ዲኽዕዎ ተደቢረን ይሓፍስኦ። ስለምንታይ ስርዓት ብልጽግና ነቲ ሎሚ ዝዘርግሖ ስእሊ ካብ ቀንዲ መደበር ቴሌቪዥን ኢትዮጵያን ፋናን ኣልዮሞ? ቆልዒ ፒፒ ንኻርታ ኢትዮጵያ ከምዚ ከምዚ ኣሽካኻት ዓለም ንጎ ንጎ እዮም ሓድሽ ዶብ ዝሕንጽጹላ። መዘዙ ዝተረድኦም ገለ ደሓን ዝኾኑ መዓዶ እንታይ እንታይ ኢኹም ትገብሩ ዘለኹም ምስ በልዎም ከዓ ብሸበድበድ ይድምስስዎን ካብ ኩሉ ማሕበራዊ መራኸብታት ከውርድዎም መከራኦም ይጸግቡ። ነገር ቆልዑ እዩ ዝብል። ንሕና ግን ኩሉ ሰኒድና ኢና፣ ጽባሕ ከቢድ ዋጋ ክትከፍሉሉ ኢኹም ኢና ንብሎም ይብል ኣሎ ማለት እዩ። ኣውሪዶሞ ኣለዉ። ባይ ኤኒ ሚንስ ንምንታይ ከም ዝተሰቐለ እኮ ሕጂ ኣነ ይገርመኒ ሓደ ሓደ ግዜ ማለት እዩ። ኣለዉ እዮም ከምዚ ዓይነት ኣተሓሳስባታት ክሳብ ሕጂ ኣይገደፉናን ዘለዉ። ብፍላይ ከዓ ንሕና እዚ ጉዳይ እዚ ማለት እዩ ኣብ ታርጌት እቲና። ሕጂ እኮ ንሕና ኣይካብቲ ኣይካብዚ ኢና ከንቱ ተሪፍና እሞ ዝሕዝን እዩ ክብለኩም ኢለ እየ። እስከ እስከ ንቐጽል፣ እስከ ንኺድ እስከ። አሰብን የሚያካትት የኢትዮጵያ ካርታ እንግዲህ በዛሬው ዕለት ዲስፕሌይ ተደርጎ ነበረ በምትመለከቷቸው የሚሊተሪ ኦፊሻሎቻችን በኩል ማለት ነው። እና በብላቴ የሚገኘው የወታደራዊ ማሰልጠኛ ተቋም ውስጥ የነበሩ ወታደሮች ሰልጥነው እንግዲህ በሚመረቁበት ሰዓት ላይ የምርቃት መርሃ ግብራቸው ላይ እንግዲህ ይህ ምስል የታየው ማለት ነው። ይህ ካርታ ለልዩ ዘመቻዎች እዝ ጠቅላይ መምሪያ እናመሰግናለን የሚል የተሰጠ እንደዚህ እዚህ ፖስተር ላይ ነው እንግዲህ ኢትዮጵያን ካርታ የምትመለከቱት አሰብና የተወሰነ የኤርትራ ሪጅን ወደ ኢትዮጵያ በመቀላቀል ኤርትራ የቀይ ባህርን እዚህ ጋር አግኝታ ማለት ነው። አሚን ኢትዮጵያ የቀይ ባህር አክሰሷን አግኝታ የሚያሳይ ፎቶ ነው። ሓራይ እዚ ትሪእዎ ዘለኹም ማለት እዩ ካሜራማን ፊልሞን ኣብ ኤርትራ እዩ ተኣሲሩ ዘሎ። ሕሊፎም ዝሃብዎ ናይ ጸጥታ ኣካላት ስምኩም ከይጸዋዕኩም ተዘራሪብኩም ብቕልጡፍ መልስዎ ገለገለ ዝብል ኣብዚ ጽሑፍ ኣሎ። ልፍዓተይ ተስፋ ዋዓ ካጻ ወዲ ዓባይ ካሕሳ ጻዕዱ ማለት እዩ ኢሎማ እታ ቃል እዚኣ። ካሕሳ ጻዕዱ ከዓ እናሓጉኡ ንልፍዓተይ ተስፋ እያ። ዋትኤቨር ደ ኔም ዝኾነ ይኹን ብዘየገድስ እዚ ኣካውንት እዚ ፌክ እዩ ይብል ኣሎ። ያ ኢትስ ፌክ። ሕጂ እውን ደጊሙ ፌክ ምዃኑ ክትፈልጡ ክትክእሉ ኣለኩም። ኣብ ከምዚ ዓይነት ፌክ ኣካውንት ዝተጻሕፈ ኣሚኑ ዝኸይድ ሰብ ኢንፎርሜሽን ሪትራይቫል ማለት ከመይ ገይረ እየ ክሮስ ቸክ ዝገብር፣ ከመይ ገይረ እየ ሓደ ሓበሬታ ዝምዝኖ፣ ብምንታይ ምስ ምንታይ ኣንጻር ኢሉ ዘይፈሊ ሰብ ብዙሕ ከም ዘሎ ኣይነው። ከምዚ ዓይነት ነገር ሓበሬታ ከይሽውደኩም። ንሕና እውን መብዛሕትኡ ግዜ ንሽወድ ኢና። ክንሽኩል ከለና እንዳጎየኹ ተዓንቂፈ ዝበሃል ጉዳይ እዩ። ሕራይ ኣብዚ ትሪእዎ ዘለኹም ሰልጠነ ግርማይ ተፈታዊ ቶክሾው። እዛ ብትንሕ ናይ ሓሶት ናይ ደም ጽምዶስ በሉ ብትን ኢላ። ኣረጋይ ናብ ኣስመራ፣ ብርሃነ ናብ ኣዲስ ኣበባ ኮይና መሬት። ጀማሪ ጽምዶ ሰብ ዝሰኣነ ሰብ ሎሚ ሰብ ረኺብካ። እንቋዕ ናብ ኣዲስ ብሰላም ኣተኻ ኢልዎ ነይሩ። እዚ ማለት ሰናይ ምኔቱ ገሊጹ ንሱ ጥራሕ ኣይኮነን። ሜሮን እውን ከምኡ ተመሳሳሊ እንኳዕ ብደሓን ናብ ኣዲስ ኣበባ ኣተኻ ዝብል ሰናይ ምኔቶም ይገልጹሉ ኣለዉ ማለት እዩ። ኣምባሳደራት ጽምዶ። እሺ። ኣነ ፔጅ ከም ዘይብለይ ዳርጋ ንሓደ ወርሒ እውን ከም ዘይጸሓፍኩ ይፍለጥ እዩ። ብተደጋጋሚ እውን ተዛሪበ እየ። ፔጅ ዝበሃል ነገር የብለይን። ፌስቡክ ኣካውንት እያ። እታ ፌስቡክ ኣካውንት እውን እዚኣ ጥራሕ እያ። ካብዚ ወጻኢ ፌክ ብዝኾኑ ኣካውንታት ዝተፈላለዩ ሓበሬታታት ዝጸሓፈሉ፣ ንኣብነት ናይዚ ደሃዩ ጠፊኡና ዘሎ ሓውና ብዛዕባ ፊልም እውን ተጻሒፉ ዘሎ፣ እሱ ናተይ ፔጅ ከም ዘይኮነ ይፍለጥ እዩ። እዞም ፌክ ፔጅ ዘለዎም ሰባት ናይ ብሓቂ ጨካናት እዮም። ሓሰውቲ ጥራሕ ዘይኮኑስ ጨካናት እውን እዮም። ናይቲ ቆልዓ ቤተሰብ ኣብ ከመይ ኩነታት ከም ዘለዉ እናርኣዩ ክሓስብሎም ኣለዎም። ሌለ ተስፋ ክህብዎም የብሎምን። ተስፋኦም ብትኽክል እዩ ክግለጽ ለለዎ እምበር፣ ኣብዚ እዩ ዘሎ፣ ኣብ ኤርትራ ኣሎ፣ ኣብ ግዛዕ ኣሎ ላበሉ ብዘደናግሩ ሰባት እንትን ክብሉ የብሎምን። እና እቲ ፔጅ እሱ ናተይ ኣይኮነን ንምባል ዝኣክል እዩ። የቐንየለይ፣ ብርሃነ እየ ካብ መቐለ ሮማዲ ሆቴል መቐለ። ኣለዎ ማለት ኣስሚሩላ ኣሎ። እታ ጉዳይ ኣነ ዘለኹሉ ሮማዲ ሆቴል እዩ። ከም ሳዕሪ ሮማዲ ፍትሕ እናበልኩ እየ ዝርከብ፣ ኣብ መቐለ እየ ዝርከብ። እሞ ከምዚ ኢልኩም ዝተዛረብኩም ሲ ኣነ ኣብኡ የለኹን ማለት እያ ትርጉማ። ማለት ኣብኡ የለኹን፣ ኣብ ኣዲስ ኣበባ ኣይከድኩን እየ፣ ኣብ መቐለ እየ ዘለኹ ትብል መልሲ መፅያ ኣላ ማለት እዩ። ንስማዕ። ሰላም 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 ደቂ ኤረይ፣ ከመይ ቀኒኹም? ደሓን ዶ ቀኒኹም? ብርሃነ ሓውና ካብ ጽምዶ ሃዲሙ ኣዲስ ኣበባ ኣትዩ ኣሎ። እንኳዕ ደሓን መጻኻ ንበሎ። ብርሃነ ሓውና፣ እንኳዕ ብሰላም ወጻኻ። እንኳዕ ከም ካብ ብሱል ጥረ ድዩ ዝበሃል፣ ከም ካብ ገለ እንኳዕ ወጻኻ መቸም። ሓራይ ቅጽል ኣቢልና ሸዊት ቢተው እዩ። ሰላማት። ብዘረባ ብሓሜትን ብሓሶትን ዘይተገብረ ከም ዝተገብረ ጌርካ፣ ዘይተባህለ ከም ዝተባህለ ምሲልካ ምቕራብ ናይ ድኹማት ሓደ መግለጺ እዩ። ኣብ ልዕሌና ዝተገብረ ፈተነ ቅትለት ስለ ዝፈሸለ ጥራይ እዩ ኣነን ብጾተይን ተጨዊና ንኣዋርሓት ናይ ግሊ እሱራት ኮይንና ዝጸናሕና። ኣብ ቀረባ እዋን ድማ ንምንታይ ከም ዝተገፋዕናን ዝተጸለምናን ብተወሳኺ ንኹሉ ሕቶታት ዝመልስን ሓቅነትና ዘረጋግጽን ብመረዳእታ ሒዝና ክንቀርብ ኢና። ኣነን ብጾተይን ካብ ሕሉፍ ንመሃር እምበር ነቋርጾ ቃልሲ ኣይህሉን። የቐንየለይ። ህዝብን ሓቅን ዝሓዘ ይዕወት። ዘለኣለማዊ ክብርን ሞገስን ንጀጋኑ ስዉኣትና። ሸዊት ቢተው ቬሪፋይድ ፔጅ ዝተጻሕፈ ጽሑፍ እዩ። ኣንቢብናልኩም ከኣ ኣለና ማለት እዩ። እዚኣ ኢልኩም ኣሎ ሸዊት ቢተው። መዓት ዝተሸገረ ህዝቢ ኣለና፣ ዝጠሚ። መዓት ዘውድልድል ፖለቲከኛ ከኣ ኣለና፣ ዝዋቐጥ ነንባዕሉ። እንተስ ብፌስቡክስ፣ እንተስ ብቲክቶክስ፣ እንተስ ብዝተፈላለዩ ሚድያታት፣ ገሊኡ ብጸላእ ተጸጊዑ፣ ገሊኡ ብዝተፈላለየ መንገዲ ነቲ ኣብ ዓድና ዘሎ ሽግርስ ንፖለቲካዊ ረብሓን ጥቕምን ክጥቀመሉ ዝደሊ፣ ሽግር ተኸሲቱ ኢሉ ዝሓዝን ዝስምዖ ዘይኮነስ፣ ከም ጽቡቕ ኣጋጣሚ ንፖለቲካዊ ከስቢ፣ ዕዳጋ፣ ሸቐጥ ከውዕሎ ዝደሊ እሊት ኣለና። ካብኣቶም ሓደ ከማኻትኩም ዝኣመሰሉ እዩ። ከማኻትኩም ዝኣመሰሉ መራሕቲ ካብቶም ኤሊታት፣ እቶም ኤሊታት ዝሓዝዎ ዓቕሚ የብሎምን። እንተ ዝሓዝዎ ዓቕሚ እውን ብኣግባቡ ኣይጥቀምሉን ዘለዉ የሰማምዓና እዩ ከም ሓሳብ። እንተ ካሊእ ጉዳይ ግን ብፍላይ ኣብቲ ናይ ሕጂ ዝነበረ ጸገም እቲ ድምጺ ነቲ ህዝቢ ከይትኾኑ ዓፊንኩሞ ዘለኹም ድምጺ፣ እቲ ብህዝባዊ መረጻታት፣ ብህዝባዊ ምንቅስቓሳት ዝግበር ዝኾነ ይኹን ኣመራርሓ ናይ ምሽዋም ስርዓት ብብረት፣ ብጥይት፣ ብጠመንጃ እንዳፈራራሕኹም ትገብርዎ ዘለኹም ምፍርራሓት ካብዚ ንላዕሊ ጥሜት እንተይኮነስ ሽግር፣ መከራ፣ ሓሳር፣ ውርደት ከም ዓዲ ናይ ዘይምቕጻል ዕድል እምበር ራህዋ፣ ሰላም፣ በረከት ሒዙ ይመጽእ ማለት ኣበደን እዩ። እዚ ጉዳይ እዚ ስማዕ ልማዕ ኢልና ደጊምና ኢና ንዛረቦ። ኣብ ዝኾንና ንሃሉ እቲ ቅድሚያ ንህዝብና ኣተሓሳሳቢ ዝኾነ ጉዳይ፣ ጉዳይ ሃለዋቱ ስለ ዝኾነ እምበር ኩሉ ሰብ በብግዚኡን በብእዋኑን ክሕተተሉ ዝኽእል ጉዳይ ከቢድ ናይ ሓላፍነት ክፍተት ዘይኮነ ጥራሕስ ዝሕትት ብገበን ዘርኢ ምጽናት ዝሕትት እዩ። ጥሜት፣ ኲናት ከም መሳርሒ ፖለቲካ ምጥቃም ንባዕሉ ብዘርኢ ምጽናት ይሕትት። ስለዚ ኣብዚ ጉዳይ ዝሕተቱ ማእኸላይ መንግስቲ ክሕተት እዩ፣ ውድብ ህወሓት ክሕተት እዩ፣ ሓለፍቲ ጸጥታ ኣካላት ናይ ትግራይ ክሕተቱ እዩ ዘለዎም። መንግስቲ ኤርትራ ክሕተት እዩ በዚ ጉዳይ ዝግበር ዘሎ። ዘየለ ከም ዘሎ እናምሰለ፣ ዘይሓገዘ ከም ዝሓገዘ እናምሰለ ሓገዝ ንክኽልከሉ፣ ዘየለዉ ስምምዓት ከም ዝተፈጠሩ እናምሰሉ ዝሰርሑ ዘለዉ፣ ሰናይ ምምሕዳር ነጊሱ ህዝቢ ሰሪሑ ከይበልዕ ብሓይሊ ብምጥምዛዝ ዝኾኑ ይኹኑ ቢሮታት ንክፈቱ ወዘተ ንክዕፀው ዝግበር ዘሎ ኣካይዳ፣ ዘይኮኑ ኦፕሬሽናት፣ ወታደራዊ ስምምዓት ዶ ወዘተ ገለ ዝበሃሉ ፋሕ ብትን ዝኣተዎም ኣካይዳታት፣ ኣብዚኦም ኩሎም ኢንቮልቭ ዝገብሩ ዘለዉ ኣካላት ተሓተቲ እዮም። ስለዚ ንምምላጥ ንስኻ ንፁህ መሲልካ ምዝራብ እኹል ኣይኮነን። ከተምልጥ እውን ኢቭን እንተፈቲንካ ዓይኒ ህዝቢ ዓይኒ ዓራት ይበሃል። መን የምልጥ መን ኣየምልጥን ምስ ግዜ እዩ። ምፍርራሕ፣ ምጭብርባር፣ ክሕግዝ ንዝመፀ ክንኣስረካ ኢና፣ ሕሉፍ ሓሊፉ ክንኣስረካ ኢና ዝብል ምፍርራሓት እውን እዩ ዘለዎ ንዝሕግዝ ማለት እዩ። ብጣዕሚ ታሪክ እዩ፣ ፍሉይ እዩ፣ ተራእዩ ይፈልጥ ዝግበር ዘሎ ማለት እዩ። ኣብ ልዕሊ ህዝብና ዘሎ መከራ፣ ወሪድዎ ዘሎ ፀገም ንማንም ዝዝረብ ኣይኮነን። እስኪ እዚ ሓውና እዚ ሓደ እዋን ብጣዕሚ ተሰሚዕዎ ዝተዛረቦ ዘረባ እዩ ነይሩ። ከምዚ እንዴት ገበሩና ግደፉ፣ ንሕናሲ ተዓዊትና ኢና ነርና፣ ግን ብሰንክኹም ከዓ ተመሊስና ንኸስር ኣለና ዝበለ መንእሰይ ነይሩ። ንስማዓዮ። ዘይንዲዎ ጎበልካ ኮም ዲፕሎማሲ ይስራሕ እዩ። ኣሜሪካ ይፈልጦም፣ ኣውሮፓ ይፈልጦም፣ ዓረብ ይፈልጦም። ዋ፣ ና ኮሙኒኬሽን ዓቕሚ እውን የብሎም እዩ። ስለዚ ንድሕሪት መሊሱና፣ ተቐጥቂጥና መፂና። ዝሮ ዝሮ ትግራዋይ ኢዱ የሃበይ፣ ቀፂሉ፣ እቲ ቃልሲ ቀፂሉ። ናቲ መንእሰይ፣ ናቲ ህዝቢ ጥንካረ ተርእዩ እዩ ፕሪቶርያ ተፀዊዕና። ናዚኦም ጥንካረ ከይመስለኩም። ንሳቶምማ መንግስቲ ይኾንና ኢልኩም ፈርሙ ተባሂሉ ዝብል ዕድል ጥራሕ እዩ ተዋሂቦም። ኣበይ እሞ ኢና እኮ ኢሎም ክሳዕ ሽዑ ኢሎም ዋላ ፈሪሞም ይኾኑ ይኽእሉ። ሕጂ ግን መሊሶም ኢና እዮም ዝብሉና ዘለዎ ማለት እዩ። ብጣዕሚ ዝገርም፣ ብጣዕሚ ፍልይ ዝበለ ትሕዝቶ እዩ ናይ ሎማዓንቲ ቪድዮ ነይሩ። ንስኻትኩም ከመይ ረኺብኩሞ? ፅቡቕ ተኾይኑ ፅቡቕ፣ ኣይ ፀገም ኣለዎ ትብልዎ እንተኾይኑ ከዓ ከምኡ ብተመሳሳሊ ፀገም ኣለዎ እዚስ በሉ ኢኹም። ክቡራት ወፍትዋት፣ ናይ ሎማዓንቲ ቪድዮ ነዚ ይመስል ነይሩ። ክሳብ መወዳእታ መደብ ሒዝኩሞ ፀኒሕኩም ነዚ ፕሮግራም ተኸታታላይ ዝኾነ ፕሮግራም ክስራሕ ናታትኩም ድጋፍ ሓገዝ የድሊ እዩ። ርእይቶታትኩም እንዳሃብኩም ነቶም ቪድዮታት ከዓ ላይክ ላይክ እንዳገበርኩም ተወሳኺ ሕጂ በዚሕኩም ስለ ዝኾነ ንእሽሊ ዕርፍ ክነቢልና ዘዝቐደመ ንቐደም ኣብ መዓልኡ ምስ ወዓለ ክነብፅሕ እሞ ግን ሜምበርስ ኣይትኾኑ እንዲኹም ዶስ ሜምበርስ ኦንሊ ኮንተንት ክትሰርሕ ኣለካ እዩ ማለተይ። ከምኡ ገይረ እንተመቃቂለዮ እቲ ሓበሬታ ንኩሉ ክበፅሐለይ ይደሊ እየ። ሶ ከምኡ ኣይኮንኩን ዝደሊ፣ እቲ ትኽክለኛ ቁም ነገር ዘለዎ ፕሮግራም ምዃኑ እንተተረዲእኹም፣ well, be members of my channel, please። ብጣዕሚ ይቐንየለይ፣ ክብረት ይሃበለይ። ጉድ ናይት። ደሓን ሕደሩ ኣሕዋተይ ማለት እዩ።